ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 18 መድረኽ ቱር ደ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ናይ መወዳእታ መዓልታቱ ረጊጹ ዝርከብ ቱር ደ ፍራንስ ሓሙስ 23 ሓምለ መበል 18 መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 185.2 ኪሎ ሜተር ዝርሕቀታ ውድድር ንምክያድ እዮም ነቒሎም። ስሎቬንያዊ ሻምፒዮን ዓለም ታደይ ፖጋቻ ኣብ ቱር ደ ፍራንስ ኣብ ዝተወዳደረሎም ሸውዓተ ዓመታት ኣብ ኩሎም ዓወታት ብምምዝጋብ ራብዓይ ኣብ ተኸታታሊ ውድድራቱ ኣብዚ ውድድር ናይ መድረኽ ዓወት ዘመዝገበ ተቐዳዳማይ እዩ። ዝበዝሐ ግዜ ብተኸታታሊ ናይ መድረኽ ዓወት ቱር ደ ፍራንስ ዝተጓናጸፈ ፈረንሳዊ ኣንድሬ ዳሪጋደር እዩ። እዚ ተቐዳዳማይ ኣብ 10 ተኸታተልቲ ሱታፌኡ ኣብዚ ውድድር ናይ መድረኽ ዓወት ኣመዝጊቡ። ኣብዚ ውድድር ተኻይደን ካብ ዘለዋ 17 መድረኻት እተን ሰለስተ ኣብ ብሬክ ኣወይ ዝወዓሉ ተቐዳደምቲ ናይ መድረኽ ዓወት ኣመዝጊቦምለን። ነዛ መበል 18 መድረኽ ታደይ ፖጋቻ ናይ መድረኽ ዓወት ከመዝግበላ ዝለዓለ ቅድመ ግምት ረኺቡ። ንፖጋቻ ተኸቲሎም ድማ ሪቻርድ ካራፓዝ፣ ረሜኮ ኤቨኖፐል፣ ቶቢያስ ዮሃንሰን፣ ኢሳቅ ደል ቶሮ፣ ፖል ሴክሳስ፣ ቫለንቲን ፓረት ፔይንተር፣ ሴፕ ኩስን ኩዊን ሲሞንስ፣ ከምኡ እውን ቲመን ኣረንስማን ብቕደም ተኸተል ናይ መድረኽ ዓወት ከመዝግቡ ልዑል ግምት ዝረኸቡ ተቐዳደምቲ እዮም። 9 ኪሎ ሜተር ድሕሪ ምጅማር ጸወታ ሓሙሽተ ተቐዳደምቲ ማለት ብሪጣንያዊ ሉዊስ ኣስኬይ፣ ኒውዚላንዳዊ ኣሮን ጌት፣ ኖርወጃዊ ዮናስ ኣብርሃምሰን፣ ካዛኪስታናዊ ኒኮላስ ቬኖኩሮቭን ፈረንሳዊ ማቲስ ሌቤረን ዝቖምዋ ቀዳመይቲ ጉጅለ ኣብ ቅድሚት ተመስሪታ። ኣብ 27 ኪሎ ሜተር ኣሮን ጌትን ሉዊስ ኣስኬይን ካብ ቀዳመይቲ ጉጅለ ተሪፎም። ኣብ 30 ኪሎ ሜተር ቀዳመይቲ ጉጅለ ነዊሕ ከይቀጸለት ዓባይ ጉጅለ ደፊናታ። ድሕሪ ምትሓዝ ቀዳመይቲ ጉጅለ፣ ኣየርላንዳዊ ኣባል ኤፍ ኤዱኬሽን ቤን ሄሊ ስካቶ ገይሩ ፍልልዩ ምስ ዓባይ ጉጅለ ከግፍሕ ጀሚሩ። ቤን ሄሊ ኣብዛ መድረኽ ንመበል 16 ግዜኡ ኣብ መጥቃዕቲ ኣሎ። ኣብ ዓባይ ጉጅለ ዕዉት መበል 17 መድረኽ ያስፐር ፊሊፕሰን ካብ ዓባይ ጉጅለ ተሪፉ። ኣብ 32 ኪሎ ሜተር ኣቐዲሙ ዘካየዶ መጥቃዕቲ ዝፈሸሎ ቤን ሄሊ፣ ከም እንደገና ንስዊዘርላንዳዊ ማውሮ ሽሚድን ኣሜሪካዊ ኩዊን ሲሞንስን ሒዙ ዘካየዶ ተወሳኺ ፈተነ እውን ኣይሰለጦን። ኣብ 36 ኪሎ ሜተር ኣብ ዝነበረት ናይ ሓደ ካታጎሪ ዓቐን ዝነበራ ናይ ዓቐብ ውድድር፣ ፈረንሳዊ ቫለንቲን ፓረት ፔይንተር ቀዳማይ ኣትዩ 10 ነጥቢ ወሲዱ። ሪቻርድ ካራፓዝ ሸሞንተ፣ ቤን ሄሊ ሽዱሽተ፣ ማውሮ ሽሚድ ኣርባዕተ፣ ማድስ ፔደርሰን ድማ ክልተ ነጥቢ ወሲዱ። ኣብ መበል 40 ኪሎ ሜተር ዴንማርካዊ ማድስ ፔደርሰን፣ ሆላንዳዊ ቲመን ኣረንስማን፣ ኣሜሪካዊ ማቲዮ ጆርጊንሰን፣ ጀርመናዊ ፌሊክስ ኤንገልሃርት፣ እስጳኛዊ ፓብሎ ካስትሪሎ፣ ኖርወጃዊ ቶቢያስ ዮሃንሰንን ፈረንሳዊ ኒኮላስ ቤሩላርድን ዝሓዘት ሸውዓተ ተቐዳደምቲ ዝቖምዋ ጉጅለ ኣብ ቅድሚት ተመስሪታ። ምስ ቀዳመይቲ ጉጅለ ኣብ ቅድሚት ዝርከብ ሆላንዳዊ ኣባል ኢኒዮስ ቲመን ኣረንስማን ብማልያታ ብሪጣናዊት ጋንታ መበል 250 ውድድሩ የካይድ ኣሎ። ኣብ 66 ኪሎ ሜተር ኣባል ግሩፓማ FDJ ሮማይን ግሬጎር ምስ ቀዳመይቲ ጉጅለ ተሓዊሱ። ኣብ 76 ኪሎ ሜተር ሪቻርድ ካራፓዝ፣ ቫለንቲን ፓረት ፔይንተር፣ ያስፐር ስቲቨን፣ ሉዊስ ቬርቫይክን ካብ ዓባይ ጉጅለ ድሕሪ ምኻዶም፣ ንቐዳመይቲ ጉጅለ ንዝሃድኑ ዝነበሩ ማቲያስ ቫቼክ፣ ያን ትራትኒክ፣ ቤን ሄሊ፣ ማውሮ ሽሚድ፣ ራውል ጋርሻን ተሓዊሶሞም። ኣብ 84 ኪሎ ሜተር ኮሎምቢያዊ ኢጋን በርናል ናብ ካልኣይቲ ጉጅለ ተሓዊሱ። ኣብ 87 ኪሎ ሜተር ቀዳመይቲ ጉጅለ ንኢጋን በርናል፣ ሪቻርድ ካራፓዝ፣ ማውሮ ሽሚድ፣ ማቲያስ ቫቼክ፣ ቫለንቲን ፓረት ፔይንተር፣ ራውል ጋርሻን ዝሓዘት ጉጅለ ናይ 40 ካልኢት ንከም ኩዊን ሲሞንስ፣ ቤን ሄሊ፣ ያስፐር ስቲቨን፣ ሃሮልድ ታኤዳን ዝኣመሰሉ ተቐዳደምቲ ዝነበርዋ ሳልሰይቲ ጉጅለ ናይ ደቂቕን 30 ካልኢትን ንዓባይ ጉጅለ ድማ ናይ 2 ደቂቕን 40 ካልኢትን ናይ ግዜ ጋጋ ኣንጺፋትለን። ኣብ 90 ኪሎ ሜተር ናይ ሪቻርድ ካራፓዝ ካልኣይቲ ጉጅለ ንቐዳመይቲ ጉጅለ ኣትያታ። ኣብ 92 ኪሎ ሜተር ናይ ክልተ ካታጎሪ ዓቐን ዝነበራ ናይ ዓቐብ ውድድር ቫለንቲን ፓረት ፔይንተር ቀዳማይ ኣትዩ ሓሙሽተ ነጥቢ ክወስድ እንከሎ፣ ሪቻርድ ካራፓዝ ኣሰሩ ስዒቡ ሰለስተ ነጥቢ ወሲዱ። ኣብ 112 ኪሎ ሜተር ናይ ሰለስተ ካታጎሪ ዓቐን ዝነበራ ናይ ዓቐብ ውድድር ቫለንቲን ፓረት ፔይንተር ደጊሙ ቀዳማይ ኣትዩ ክልተ ነጥቢ ወሲዱ። ካራፓዝ ድማ ንዝተረፈት ሓንቲ ነጥቢ ኣታዊ ገይርዋ። ኣብ መበል መበል 115 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናይ 6 ደቃይቕ ተለኪዑ። ኣብ 129 ኪሎ ሜተር ኣብ ዝነበረት ናይ መንጎ ናይ ኢንተርሚድየት ቅጽበታዊ ውድድር ወናኒ ቀጠልያ ማልያ ማድስ ፔደርሰን ብዘይተቓጻጺ ቀዳማይ ኮይኑ ሕንጻጽ ብምርጋጹ 25 ነጥቢ ወሲዱ። ኣብ ናይ ነጥቢ ውድድር ምስ ብሉጻት 10 ዘለዉ ተቐዳደምቲ ኣብ ነጥቢ ብዘይምእታዎም ፔደርሰን ተረባሒ ተቐዳዳማይ እዩ። እዚ ዴንማርካዊ ካብ ናይዚ ዓመት ውድድር ንሽዱሽተ ናይ መንጎ ናይ ነጥቢ ውድድራት ተዓዊትለን። ነቲ ምስ ፊሊፕሰን ናብ 7 ነጥቢ ወሪዱ ዝሓደረ ናይ ነጥቢ ጋግ ድማ ናብ 32 ነጥቢ ኣበሪኽዎ። ማድስ ፔደርሰን ኣኪብዎ ካብ ዘሎ 477 ነጥቢ እቲ 308 ኣብ ናይ ኢንተርሚድየት ዝረኸቦ ነጥቢ እዩ። ፊሊፕሰን ካብ ኢንተርሚድየት 220፣ ቢንያም ግርማይ ድማ 184 ነጥቢ ኣብ መንጎ ኣብ ዝግበር ናይ ነጥቢ ውድድር ረኺቦም። ኣብ 140 ኪሎ ሜትር ማቴዮ ጆርጊንሰን፣ ፌሊክስ ኤንገልሃርት፣ ማውሮ ሽሚድ፣ ቶቢያስ ዮሃንሰን፣ ራውል ጋርሻን ካብ ቀዳመይቲ ጉጅለ ቆሪጾም ብምኻድ ሓዳስ ጉጅለ መስሪቶም። ሪቻርድ ካራፓዝን ቫለንቲን ፓረት ፔይንተር ንቀዳመይቲ ጉጅለ ኣብ ዝሃድንሉ ዝነበሩ እዋን፣ ጀርመናዊ ፌሊክስ ኤንገልሃርት ካብ ቀዳመይቲ ጉጅለ ተሪፉ። ሪቻርድ ካራፓዝን ቫለንቲን ፓረት ፔይንተርን ድማ ምስ ቀዳመይቲ ጉጅለ ተሓዊሶም። ጸወታ ንኽዛዘም 25 ኪሎ ሜትር ምስ ተረፎ ኣብ ቀዳመይቲ ጉጅለ ማቴዮ ጆርጊንሰን ስካቶ ገይሩ። መጥቃዕቱ ግን ቀታሊ ነበረን። ጸወታ ንኽዛዘም 24 ኪሎ ሜትር ምስ ተረፎ ኣሜሪካዊ ኣባል ዩናይትድ ኣራብያን ኤምሬትስ ብራንዶን ማክናልቲ ውድድር ኣቋሪጹ። መብዛሕትኦም ተቐዳደምቲ ኣባላት ዩናይትድ ኣራብያን ኤምሬትስ ብሕማም ተጠቒዖም ከም ዘለዉ ይግለጽ። ኣብ ዝሓለፈት መድረኽ ኣዳም ያተስ ብሕማም ተሰኒፉ ብሓገዝ ብራንዶን ማክናልቲ ውድድሩ ከም ዝወደአ ኣይርሳዕን። ኣብ 166 ኪሎ ሜትር ንዝነበረት ናይ ሰለስተ ካታጎሪ ዓቐን ዝነበራ ናይ ዓቐብ ውድድር ቫለንቲን ፓረት ፔይንተር ቀዲሙ ሕንጻጽ ረጊጹ ክልተ ነጥቢ ወሲዱ። ሪቻርድ ካራፓዝ ድማ ሓንቲ ነጥቢ ወሲዱ። ቫለንቲን ፓረት ፔይንተር ኣብዛ መድረኽ ብዝኣከበን 19 ነጥቢ ድምር ናይ ዓቐብ ነጥቡ ናብ 65 ክብ ብምባል ካብ መራሒ ፖጋቻ ብሓሙሽተ ነጥቢ ጥራይ ድሒሩ ኣሎ። ጸወታ ንኽዛዘም 12 ኪሎ ሜትር ምስ ተረፎ ኣባላት ቀዳመይቲ ጉጅለ ማቲዮ ጆርጊንሰን ደጊሙ ዘይዕወት መጥቃዕቲ ኣካይዱ። ጸወታ ንኽዛዘም 8 ኪሎ ሜትር ምስ ተረፎ ቀዳመይቲ ጉጅለ ካብኣ ንዝተረፉ ሓሙሽተ ተቐዳደምቲ ናይ 3 ደቂቕን 28 ካልኢትን ንሳልሰይቲ ጉጅለ ናይ 5 ደቂቕን 20 ካልኢትን ንዓባይ ጉጅለ ድማ ናይ 5 ደቂቕን 40 ካልኢትን ናይ ግዜ ጋግ ኣንጺፋትለን። ጸወታ ንኽዛዘም 4.2 ኪሎ ሜትር ምስ ተረፎ ሪቻርድ ካራፓዝ ኣጥቂዑ። ቫለንቲን ፓረት ፔይንተር ተኸቲልዎ። ጸወታ ንኽዛዘም 3.6 ኪሎ ሜትር ምስ ተረፎ ካራፓዝ ከም እንደገና በርቃዊ መጥቃዕቲ ፈጺሙ፣ ሕጂ ግን ዝኽተሎ ተቐዳዳማይ ኣይነበረን። ካራፓዝ ቀዲሙ ሕንጻጽ ምስ ዝረግጽ መበል 25 ዓወቱ ክጽንብል እዩ። ናይ ቅድሚ ክልተ ዓመታት ዝተጓናጸፈ እያ። ኣብ መወዳእታ ሪቻርድ ካራፓዝ ንውድድሩ ብ4 ሰዓትን 26 ደቂቕን 21 ካልኢትን ብምዝዛም ዕዉት መበል 18 መድረኽ ቱር ደ ፍራንስ ኮይኑ። ብ45 ካልኢት ድሒሮም ኣባል ጃይኮ ኣልኡላ ማውሮ ሽሚድ ካልኣይ፣ ኣባል ቲም ቪዝማ ማቲዮ ጆርጊንሰን ሳልሳይ፣ ብደቂቕን 14 ካልኢትን ድሒሩ ቫለንቲን ፓረት ፔይንተር ራብዓይ ተርታ ሒዙ። ብ4 ደቂቕን 35 ካልኢትን ድሒራ ካብ ዝመጸት ዓባይ ጉጅለ ሬሜኮ ኤቨኖፖል ሻምናይ፣ ቶም ፒድኮክ 10ይ፣ ሁዋን ኣይሶ መበል 11፣ ታደይ ፖጋቻ መበል 12፣ ፖል ሴክሳስ መበል 16፣ ኢሳቅ ዴል ቶሮ ድማ መበል 17 ተርታ ሒዞም። ቢንያም ግርማይ ካብ ዕዉት መድረኽ ብ33 ደቂቕን 34 ካልኢትን ድሒሩ መበል 150 ተርታ ሒዙ ሕንጻጽ ረጊጹ። ዕዉት መድረኽ ሪቻርድ ካራፓዝ ብሉጽ ተቐዳዳማይ ናይዛ መድረኽ ብምዃን ኣብ ፖድየም ክድይብ እዩ። ዕዉት መድረኽ ሪቻርድ ካራፓዝ መበል 14 ናይ ሶሎ ዓወት እዩ ኣመዝጊቡ። በዚ መሰረት ኣብ ሓፈሻዊ ግዜ ሻምፒዮን ዓለም ታደይ ፖጋቻ ብ64 ሰዓትን 35 ደቂቕን 13 ካልኢትን መሪሕነቱ ዓቂቡ ናብ ናይ መወዳእታ ክልተ በዳህቲ መድረኻት ኣቕኒዑ ኣሎ። ሬሜኮ ኤቨኖፐል ብ4 ደቂቕን 32 ካልኢትን ድሒሩ ካልኣይ፣ ሜክሲካዊ ኢሳቅ ደል ቶሮ ብ6 ደቂቕን 51 ካልኢትን ድሒሩ ሳልሳይ፣ ፈረንሳዊ ፖል ሴክሳስ ብ7 ደቂቕን 11 ካልኢትን ድሒሩ ራብዓይ፣ ሁዋን ኣይሶ ብ9 ደቂቕን 22 ካልኢትን ድሒሩ ሓምሻይ ተርታ ሒዙ ኣሎ። ብነጥቢ ዴንማርካዊ ማድስ ፔደርሰን ብ477 ነጥቢ ቀዳማይ ኮይኑ ይመርሕ ኣሎ። ያስፐር ፊሊፕሰን ብ445 ነጥቢ ይኽተሎ፣ ቢንያም ግርማይ ድማ ብ361 ነጥቢ ሳልሳይ፣ ማክስ ካንተር ብ271 ነጥቢ ራብዓይ፣ ኦላቭ ኮጅ ብ230 ነጥቢ ሓምሻይ፣ ታደይ ፖጋቻ ድማ ብ165 ነጥቢ ሻዱሻይ ተርታ ሒዙ ኣሎ። ታደይ ፖጋቻ ብ 70 ነጥቢ መሪሕነት ኣንበሳ ዓቐብ ሒዙ ዘሎ ተቐዳዳማይ እዩ። ቫለንቲን ፓረት ፔይንተር ካብ መራሒ ታደይ ፖጋቻ ብ1 ነጥቢ ድሒሩ ብ69 ነጥቢ ካልኣይ፣ ሪቻርድ ካራፓዝ ብ63 ነጥቢ ሳልሳይ፣ ሬሜኮ ኤቨኖፐል ብ36 ነጥቢ ራብዓይ፣ ፖል ሴክሳስ ድማ ብ34 ነጥቢ ሓሙሻይ ተርታ ሒዙ ኣሎ። ሜክሲካዊ ኢሳቅ ደል ቶሮ መሪሕነት ብሉጽ መንእሰይ ዓቂቡ። ፖል ሴክሳስ ብ20 ካልኢት ድሒሩ ካልኣይ፣ ሁዋን ኣይሶ ብ2 ደቂቕን 31 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ ሊድል ትሬክ መሪሕነታ ዓቂባ። ዩናይትድ ኣራብያን ኤምሬትስ ብ22 ደቂቕን 5 ካልኢትን ድሒራ ትኽተላ። ቱር ደ ፍራንስ ዓርቢ 24 ሓምለ ብመበል 19 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 127.9 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።